ኣብ ግዜ ጸገምና ወይ ጸገም ኣብ ንረኽበሉ እሞ ኣብ ከቢድ እዋን ጸግዒ ዝኾነካ ሰብ ትደሊ ኢኻ። ልዕሊ ኩሉ ድማ ዝኾነ ሰብ ክርሕቀካ ከሎ ስድራኻ እዮም ከጸናንዑኻ ክሕግዙኻ ዝኽእሉ። እንተኾነ ሓደ ሓደ ሰባት ከምዚ ዓይነት ስድራ ክህልዎም ዕድለኛታት ኣይኮኑን። ልክዕ ከምዚኣ እትርእይዋ ዘለኹም ኣፍሪቃዊት ጓል እዚኣ ሰብ ኣብ ግዜ ጸገም ይኹን ሓጎሰይ ኣብ ጎነይ ክትኮን ኢላ ትሓስባ ዝነበረት ሓፍታ በንጻሩ ምንጪ ናይ ጸገማ እያ ኮይና። ሽሕ ግዜ እኳ ሕጂ ካብቲ ዝሓለፈቶ ጸቕጢ ጭንቀት ወጺኣ እንተኾነት ቅድሚ ውሑዳት ዓመታት ዘጋጠማ ነገር ግና ኣይትርስዖን እያ። ሰብኣያ ልዕሊ ማንም እዋን ኣብ ዘድለያ እዋን እያ ንጠባይ ሓፍታ ንሰብኣያ መንጢላታ። ዛንታ ናይዛ ጓል ከምዚ እዩ። ሰብኣይ ኮነኒ ኢላ ኣብ ጎና ደው ኣቢላ ቃል ኪዳን ኣብ ዝተኣሰረትሉ ሰዓት ዝተረጋግዐ ናብራ እንዳመርሐት መቐረት ዓለም ክተስተማቕር እዩ ነይሩ ባህጋ። ንሳ ክትዛረብ ከላ ሓፍተይ እንታይ ከም ዝኾነት ካብ ብንእሽተይ ኣይትፈትወንን እያ ነይራ ትብል። ቀጺላ እውን ትብድላ ከም ዝነበረት እያ ትዛረብ። ካብ ቁልዕነተይ ኣትሒዘ ሕማቕ ህይወት እየ ኣሕሊፈ። ኣብ ህይወተይ ሓጎስ ዝበሃል ኣስተማቒረ ኣይፈልጥን ትብል። ድሕሪ ግዜ ኣብ እንዳ ምዕባይ ሓፍታ ገዛ እያ ዓብያ። እንተኾነ ምስኣ ክትመሃር ኢላ ካብ ዘይወሰደታ ልክዕ ከም ናይ ገዛ ሰራሕተኛ ስለ ትሪኣ ክትመሃር ኣይከኣለትን። ደቃ ባዕላ እያ ኣዕብያትላ። ኩሉ ናይ ገዛ ስራሕ ድማ ትሰርሕ። ብከምኡ እየ ትምህርቲ ከቋርጾ ዝተገደድኩ ትብል። ጓል 17 ዓመት ምስ ኮነት ትምህርቲ ይኹን ዝኾነ ሞያ ስለ ዘይነበራ ኣብ ጭንቀት ተወጢራ ዝኾነ መጻኢ ይርኣ ኣይነበረን። ክሳብ ሓደ ሰብ ሕቶ ፍቕሪ ዘቕረበላ እሞ ትምርዖ። ዋላ እኳ ካብ ወጥሪ ዝገላግለኒ ረኺበ ኢላ ብሓጎስ ሕቶኡ ተቐቢላ እንተተመርዓወት፣ እንተኾነ መሊሳ ጸገም እያ ረኺባ። ጠኒሳ ጓል ኣብ ዝወለደትሉ ሰዓት ንምንታይ ወዲ ዘይኮነ ኢሉ ሰብኣያ ጠንጢንዋ ከይዱ። ጓል ትገብሮ ስለ ዘይነበራ ናብ እንዳ ስድራኣ ካብቲ ዝነበረቶ ከተማ ናብ ገጠር ከደት። እንተኾነ ኣብ ገጠር ከላ ሓፍታ ንዒ ናብ ከተማ ኢላ ስለ ዝለመነታ ሕራይ ኢላ ናብ ሓፍታ ናብ ከተማ ተመልሰት። ምእንቲ ርእሱ ህይወታ ክተመዓራሪ ገንዘብ የድልያ ስለ ዝነበረ እያ ናብ ሓፍታ ከይዳ። የግዳስ ሓፍታ እቲ ናይ ምጭኳን ሕማም ኣይገደፋን። መሊሳ ዝያዳ ትጥቀመላ ጀመረት። ንሓሙሽተ ሰባት ስራሕ በይና ተስርሕ ነበረት። ብጣዕሚ ከቢድን ኣሸጋርን ህይወት እዩ። መሊሰ ኣብ ጭንቀት ወዲቐ ትብል። እንተኾነ ዕድል ጌራ ሰብኣያ ተመሊሱ መጺኡ ምስኡ ክትከውን ይሓታ። ነታ ዝተወለደት እውን ከዕብያ ከም ዝደሊ ይሕብራ። የግዳስ እቲ መጀመርታ ኣይተቐበለቶን ነይራ። ጸኒሓ ግና ካብ ምስ ሓፍተይ ምንባር ዝኸፍእ ነገር የለን ዝበለት እያ ትመስል። ሕራይ ክትብል እያ ተገዲዳ። ሓፍታ እውን ሓሪቓ ኮይና ግዲ ነቲ ኣብዚ ገዛ ዘዕበኹ ክትከፍለኒ ኣለኪ ስለ ዝበለታ ናብ ዓዲ ከይዳ ስድራኣ ዝሃብዋ ላም ኣረከበታ እሞ ምስቲ ጓል ኢኺ ወሊድኪ ኢሉ ጠንጢንዋ ዝኸደ እሞ ዳሕራይ መጺኡ ዳግማይ ምሳይ ኩኒ ኢሉ ሕቶ ዘቕረበላ ንሕቶ ተቐቢላ ናብራኣ ኣብ ትገብረሉ ዝነበረት እዋን ሓደ ግዜ ናይ ኣጋጣሚ ስለ ዝሓመመት ከይፈተወት ንክልተ ወርሒ ዝኣክል ምስ ናይ ሆስፒታል ዓራት ውሉዳ ምስ ሰብኣያ ገዲፋ ተመሓዘወት። ኣብዚ እዩ እምበኣር ንልባ ዝሰብር ነገር ኣጋጢሙ። ዋላ እኳ ሓፍታ ቀጻሊ ክትብድላ ትንበር ደኣ እምበር፣ ካብ ሆስፒታል ምስ ወጸት ግና ብጣዕሚ ንክትኣምኖ ክትጸሮ ዘጸግም ሽግር እዩ ገጢምዋ። ሰብኣያ ንጓሉ ገዲፉ ምስ ሓፍታ ኮብሊሉ ነበረ። ኣብ ክንዲ ኣብ ሆስፒታል ከላ ዝኣልይዋ፣ ንሳቶም ግና ዓለሞም ይርእዩ ነበሩ። ንሳ ክትዛረብ እንከላ፣ ሕሰብዎ እሞ ኣብ ሆስፒታል ደቂስኩም እሞ ሰብ ከለኩም ክንሱ ዋላ ሓደ ዝበጽሓኩም ሰብ ዘየለ፣ ሰብኣየይ ኣይበጽሓኒ ዋላ ሓፍተይ ትብል። ብጣዕሚ ልበይ ተሰይረ። ገዛይ ተመሊሰ እውን ደጋጊመ ደዊለ እንተፈተንኩሉ ክቕበለኒ ኣይመረጸን። እንታይ ኮይኑ ኢለ ክሓስብ ጀመርኩ። ተኣሲሩ ዶ ይኸውን ወይ ገለ ከቢድ ጸገም ኣጋጢሙ ይኸውን ዶ ኢለ እውን ተጨነቕኩ ትብል። ገና ጽቡቕ ገይረ ስለ ዘይሓወኹ ንሓፍተይ ክትደልየለይ ሓተትክዋ። ንሳ እውን ኣብ ኩሉ ደልያ ከም ዝቐበጸቶ ነገረትኒ። ኣብቲ ሰዓት ብሓባር ይነብሩ ከም ዝነበሩ ኣይፈለጥኩን ትብል። ነዚ ከቢድ ምስጢር ዝፈለጥኩሉ ኣጋጣሚ ኸውን ኣዝዩ ጭንቀት ፈጢሩለይ ነይሩ ትብል። ሓደ ግዜ እዋን ድሕሪ ቀትሪ ይኸውን ኣዲኣ ናብ ናይ ሓፍታ ቴሌፎን ምስ ደወለት ሰብኣይታ ውፅእቲ ጓል ዝተቐበላ ሄሎ ምስ በለት ግና ዘሰንብድ ነገር ሰሚዓ ከመይ እዚ ነገር ብምባል ቴሌፎን ኣፅኣ ናብ ጓላ ደው ኢላ ከመይ እዩ እዚ ጉዳይ ክትብል ሓተተት። ንሳ ንባዕላ ትፈልጦ ከም ዘይብላ ሰብኣያ ከም ዝጠፍኣ ጥራይ ከም ትፈልጥ ሓበረታ። ሽዑ እምበኣር ኣዲኣ ምስኣ ክሕሉ ድሓይ ክትገብር ዝነገረታ። እንተኾነ ክትኣምን ፈጺማ ተጸገመት። ሽሕ ግዜ ኣይትፍተዋ ደኣ እምበር ንሰብኣያ ዝኣክል ክትሓብዓላ እሞ ክትምንጥላ ፈጺሙ ዝሕሰብ ኣይኮነን። ክተጻሪ ስለ ዝነበራ ግዳ ብጎቦ ልባ ገፈፍ እንዳበለት ምስ ጓላ ከደት። መጀመርታ ኣብ ካንሸሎ እንዳ ሓፍታ ንመኪና ሪኣ ዓይኒ ድዩ እንዳበለት ናብ ውሽጢ ገዛ ምስ ኣተወት ግና ንዝረኣየቶ ነገር ክትኣምን ተጸገመት። ሰብኣያ ምስ ሓፍታ ኣብ ፈቐዶ መስተ ተኣቒቦም ተዓዘበት። እንተኾነ ገለ ከይትገብር ዓቕሚ ኣይነበራ፣ ምእንቲ ርእሱ እውን ጥዕና የብላን። ዝኣኽላ ጨዲራ ካልእ ይትረፍ ክስዕበኒ ኢላ ገዛ ገዲፋ እንተወፀት እኳ ሰብኣያ ክስዕብ ኣይተረኣየን። ድሕሪ ክልተ ሰሙን ተመሊሱ መጸ። እንተኾነ ብጣዕሚ ዝተፈለየ ሰብ ኮይኑ ነበረ። ንሳ ክትዛረብ ከላ ድሕሪ ክልተ ሰሙን ተመሊሱ መጺኡ። እንተኾነ ዳርጋ ጥርሑ እዩ መጺኡ። መኪና የለ፣ ካልእ ንብረቱ በቃ ጥርሑ እዩ መጺኡ ትብል። ጓል እውን ብጣዕሚ ትፈትዎ ስለ ዝነበረት ገዛ ክኣቱ ፈቒደሉ ትብል። የግዳስ ድሕሪ ዝተወሰነ ግዜ ናብ ካልእ ሃገር ክሰርሕ ኢልዋ ይኸይድ እሞ ብኡ ኣቢሉ ድሓይ ኣጥፍአ። ደው ኢልካሉ ኣይቅበል፣ ጽሒፍካሉ ኣይምልስ። ብኡ ገይሩ ጠፊኡ በቃ ኣብ ከቢድ ጸገም ኣውዲቑኒ ትብል። ኣብ ዓለም ዘይተነገረ እምበር ዘይተገበረ የለን ክበሃል ሓቂ እዩ። ምሽ ሓፍታ ኣብ ዝኾነ ተራ ሰብ ማዕረ ክንደዚ ክትጭክን ክትብድል ጽቡቕ ኣይኮነን። ዝኾነ ሰብ ለውሃት ከርኢ ተመራጺ እዩ። ንሰብ ምውጻእ ምብዳል ዋላ ሓደ መክሰብ ኣይምጽን እዩ። ናይ ሰብ ህይወት ካብ ዝኾነ ነገር ተበጊስካ ምብልሻ እውን ናይ ሕምቀት ሕምቀት ስለ ዝኾነ ካብ ክፉእ ምግባር ምጥንቃቕ ናይ ለባማት ምርጫ እዩ። ንዝኾነ ሰብ ክትሕግዞ እንተዘይክእልካ ንከይትብድሎ እግርኻን ኢድካን እንተኣኪብካ ኣብ ሓገዝ እዩ። ጽቡቕ ምግባር እውን ጽቡቕ ሒዙልካ ስለ ዝመጽእ ጽቡቕ እውን እንተዘይገበርካ ጽቡቕ ግና ሕሰብ።